ኣፍቂሩ ግና ምፍቃር ጥራሕ እንታይ ትርጉም ኣለዎ ንኽሓታ ዓቕሚ ምስ ዝስእን፣ ሓቂ ዘረባ ክንደይ ግዜ ክዛረብ ኢሉ ብዙሕ ምድላው ዘይገበረ ግን ወይከ ናብኣ ከምርሕ ኣብ ዝበለሉ የእጋሩ ደሪቐን ብኢን ክእዘዛ፣ ከምዛ እንተተንቀሳቒስክን ክትቁረጻ ኢኽን ዝተባህላ ወይክም ኣፉን እንተኾነ ቴሌፎን ደዊሉ ካልእ ክሕተፍትፍ ወይ ድማ ስቕ ክብል ድሌቱ ክዛረብ ኣይከኣለን። ክንዲ ዝኾነ ኸኣ ተዛረበለይ እባ ንስኻ ክብል ንሓደ ዓርኩ እንተዘይተባህለ እኳ ግን ብቐረባ ዝፈልጦ ሰብ ዝተወከሱ። እዚ ደኣ እንታይ ጸገም ኣለዎ ጥራይ ኣየነይቲ ምዃና ወይ ብርሑቑ ወይ ድማ ስእላ ኣርእየኒ ክብል እዩ ብቕጽበት ምላሽ ዝሃቡ። ሞባይሉ ካብ ጅቡ ብምውጻእ ኣብቲ ናይ ስእሊ መቐመጢ ቦታ ብምኻድ ጸጉራ ሕጽር ዝበለ ቾኮሌት ዝሕብራ ብጸባ ዝመስል ኣስናናን ፍሽኽታ ምስ ኣርኣዩ ኣበይ ክረኽባ ከም ዝኽእል ሓቲቱ፣ ነዚ ደኣ ናባይ ግደፎ ቅሰን ኢሉ ከደ። ዓቕሊ ጽበት እዩ ከምኡ ገይሩ እምበር ምርጭኡ ግና ባዕሉ ክሓተ ነይሩ ግን ድፍረት ብየን ይምጻእ። ሰላም ልዋም። ኣብ መንገዲ ደው ኣቢሉ እቲ ኣሳልጥ ተባሂሉ ዝተላእከ ወዲ በላ። ሽማ ስለ ዝተጸውዐ ኣበይ ዝፈልጦ እንዳበለት ብኣግርሞት ኢዳ ጥራሕ ናብቲ ንሰላምታ ዝተሰደደላ ሰዲዳ ክትጥምቶ ጀመረት። መን እዩ ትብሊ ከም ትህልዊ ኣይጠራጠርን እዩ። ኣይትፈልጥንን ኢኺ። ሮቤል እዩ ዝበሃል። መልሓሱ ከምኡ እንዳበለ ውሽጡ ግና ብጽባቐኣ ተመሲጡ ይንእዳ ነበረ። ንዕለቱ መልእኽቱ ገዲፉ ንገዛእ ነብሱ ዝተመነያ። ነዚኣ ዝኣመሰለ ሰብ ኣሕሊፍካ ምሃብ ዕሽነት ጥራሕ እዩ ዝበለ እዩ ዝመስል። ኢዳ ካይፈነወ የፍጥጠላ ነበረ። ኢዳ ብሓይሊ እንዳሰሓበት እሞ እንታይ ክሰምዓካ ምስ በለቶ ካብቲ ፈዚዝዎ ዝነበረ ክበራበር እንዳፈተነ ሰምዕኒ ደኣ መሊኡ ብምባል መልሲ ሃባ። ገለ ካብኡ ምስ በለቶ ናይ ሞባይላ ሰዓት እንዳተዓዘበት መንገዳ ክትገብር ንቅድሚኣ እንዳማዕደወት በዚ ጎደና ክትመላለሲ ካብ ዝርእየኪ ብዙሕ ገይረ ኣለኹ። ንጽባቐኺ እውን ካብ ዘድንቖ ከምኡ። እንድዒ እንታይ ከም ዝኾንኩ ግና ክላለየኪ ድፍረት ስኢነ ነይረ። ሎሚ ግና ዘላ በዓል ኢለ መጺኤኪ። ከም ዝርእየኪ ዘለኹ ከኣ ፈታዊ ሰብ ስለ ትመስሊ ተሕፍርኒ ኢለ ስለ ዘይሓስብ ቁጽሪ ቴሌፎንኪ ዶ ክትህብኒ? ምስናይ ትሕትንኡ ምስ በላ፣ ሕራይ እንታይ ጸገም ኣሎ ኢላ ቁጽራ ሂባ ተፋነወቶ። ሮቤል ካብኣ ተፈልዩ ናብቲ ዘፍቀራ ሄኖክ እዩ ኣቢሉ። ይኹን እምበር ከም ዝተላለያ ዘይኮነ ዝሓበሮ ሓንቲ ነቓጽ ከም ዝኾነት ነጊሩ እዩ ትትረፈካ ዝዓይነቱ ዝበሎ። እሞ ነጊርካለይ ዶ ዋላስ ክብል ሄኖክ ሓተተ። እዚኣ ትትረፈካ ብጽባቐኣ ትጀሃር ሰብ እያ ምስ በለ ሮቤል መሲልካዮ እምበር ከምኡ ከም ዘይኮነት ኣጸቢቐ እየ ዝፈልጥ። ንፍቕሪ ምሕታት እዩ እምበር ዓቐብ ኮይኑኒ ተላልየ ካብ ዘዕላ ዳርጋ ዓመት ገይረ ኣለኹ። ስለዚ ዘይትሓተለይ እንተኾንካ ዋላ ብመልእኽቲ ደይ ገለ ክሓተይ ምስ በለ፣ ነዚኣ ትመስልሲ ብመልእኽቲ ክትሓታ ርኢኻ ኣለኻ። ወዮ ደኣ ፈሪሕካ ኮይንካ ኢኻ እምበር ሕቶ እንተኾይኑ ፊት ንፊት እዩ ጽቡቕ። እቲ ሓቀኛ ስምዒታ ከማን ክትርድኦ የኽእለካ እዩ። ብዝኾነ ናባይ ጥራሕ ግደፎ፣ ኣብ ውሽጢ ክልተ ሰሙን ምሕታት ጥራሕ ዘይኮነ ሓራይ ከም ትብለካ ከማን ክገብር ኢልዎ ተፋነወ። ይኹን እምበር ዝተላእኮ ገዲፉ ቅጭኡ ጥራይ እዩ ዘብስል ነይሩ። ፈጺሙ ዘኪሩ ኣይፈልጥን። ምስ ልዋም ኣብ ዝተራኸበሉ ብኸመይ ይምስጣን ኣብ ፍቕሪ የውድቓን ጥራይ እዩ ዝሓስብ ነይሩ። ምስ ሄኖክ ኣብ ዝተራኸበሉ ድማ እንትርፎ ምሕዝ ኣቢሉ ሕማቕ ናታ ክነግሮን ጽባሕ ከሳልጥ እየ ክብሎ ዝጭበጥ ነገር ሒዙሉ ኣይመጽእን። ሄኖክ ግና ኣመና ፍቕሩ ይውስኽ ነበረ። እንዳበለ እውን ወርሒ ኣሕለፈ ክብል እውን ሓደ መዓልቲ ኣብ ሓደ ኣንጎሎ ምስ ልዋም ጎፍ ተባሃሉ ብስንባደ ኣብ ዝኣትዎ ጠፊእዎ ሸበድበድ በለ። ደሓን ዲኻ? ምስ በለቶ ግና ናይ ውሽጡ ኣብ ውሽጡ ገይሩ ልዋም ብምባል ምእጉርቱ ናብ ምእጉርታ ሰዲዱ ሰለስተ ግዜ ኣጋጨወ። ግና ዘረባ የለን። እንታይ ደኣ ለንቂና ኣብ ዝኾነ ኣጋጣሚ ኣይረኣኹኻን፣ ምድዋል እውን ገዲፍካዮ፣ ናይ ደሓን? ምስ በለት፣ ኣሕ፣ እዚ ወዲ ዋላ ሓደ ኣይበላ ማለት ድዩ እንዳበለ ምስ ነብሱ ደሓን ኣጋጣሚ ኣይጠዓመንን ኮይኑ እሞ ክገድፈኪ በላ። ኣካላቱ ረሓጽ ከውጽእ ስለ ዝተፈለጡ፣ "ግዜ እንተለካ ደኣ ዘይንራኸብ፣ ብሓደ ኣገዳሲ ነገር ደልየካ ኣለኹ። መኣስ ይጥዕመካ ካብ ተራኸብና?" ምስ በለቶ፣ ጽባሕ በላ ብዘይ ልቡ። ሕራይ ኢላ ሰዓት ቦታ ተቋጺሮም ተፈላለዩ። እንታይ ክትብለና ኢሉ ኣይተሓደር ሓዲሩ ውዒሉ ኣጋ ምሸት ቅድሚ ሰዓት ትኾን ኣብ ቆጸራ ቦትኡ ተረኺቡ ክጽበ ጀመረ። ሰዓት ምእንትኡ ዘይኮነ ምእንቲ ርእሱ ምስ ኣኸለ ከም ጸሓይ ደሚቓ ከም ሉል ኣንጸባሪቓ ህሩግ በለቶ። ሰላምታ ምስ ተለዋወጡ ቀልጢፋ ናብ ጉዳያ ክትኣቱ ተረበጸ። ደሓን ትእቶ እውን ካፕቺኖ ድሕሪ ምእዛዝ ናብ ጉዳያ ኣበለት። "ስማዕ እንዶ ሄኖክ፣ እንታይ እስከ ንሓደ ደስ ዘብል ወዲ ተላልየስ ክፍትወካ መዓት እንድዩ። ከየፍቀርክዎ ኣይተረፍኩን። የግዳስ ቅድሚ ሕጂ ብፍቕሪ ስለ ዝተጎዳእኹ፣ ምሽ ኣለካ ኣፍቃሪት ከይትሕሎ ምሽ ኣሎ ሓደ ሓደ ነገራት ክተጻርየለይ ደልየ ኣለኹ። ከም ዝመስለኒ እውን ንሱን ከይፈትወኒ ኣይተርፈን። እዋይ ዕላሉን ገለን ክምስጠካ ዳግማይ ኣብ ፍቕሪ ዓለም ኣይኣቱን ኢለ ነይረ እሞ እንድዒ ፍሉይ ሰብ ኣጋጢሙኒ እሞ ክትተሓባበረኒ ትኽእል ዲኻ?" ምስ በለቶ፣ ኣበይ ክሰምዓ ውሽጡ ብሕርቃን ድሮ ይቃጸል ነበረ። ከምዛ ጠሚቱ ዘይተመነያ ምስኣ ጥዑም ፍቕሪ ከሕልፍ ዘይተሃወኸስ ንኻልእ ሰብ ኣፍቂረ ክትብል ከመይ ዘይሓርቕ ዘይነድድ ቃል ቃል ዘይብል ኣለኻ ዶ ምሳይ? ምስ በለቶ ክምልሰላ ኣይተሰምዐን። ትንክፍ ምስ ኣበለቶ ግዳ ብዘይ ልቡ ተበራበረ ግና ብናይ ጽልኢ መንፈስ ይጥምታ ነበረ። "ክትሕግዘኒ ትኽእል ዶ?" ምስ በለቶ ደጊማ ዋላ እኳ ሓሪቑ እንተነበረ፣ "እወ፣ መን እዩ ዝበሃልከ?" ምስ በላ ሮቤል ክትብል ምስ መለሰትሉ መሊሱ ሕር ኩምትር እንዳበለ ካብቲ ካፈ ብሕርቃን ዝኣክል ከይተረድኦ ብኮፋ ገዲፍዋ ከደ። ንጽባሒቱ ምስ ሮቤል ፊት ንፊት ተራኸቡ። ክጥሕሮ ኣይምስጸልአን፣ እንተኾነ ኣይገበሮን። እንታይ ጌርካ ማለት እዩ እንዳበለ እዩ ኣፉ ጥራሕ ዓው ዓው ዝብል ዝነበረ። ብጀካ ኣይትሓዘለይ ዋላ ሓደ ክብለካ ኣይክእልን'የ። ነዚኣ ዝኣመሰለት ጥዕምትን ጽብቕትን ጓል ሒዝካ ኣመና ፈዚዝካ፣ ዓለም ድማ ናይ ፈዛዛት ኣይኮነትን። ኣብ ዝኾነ ነገር ወሳኒ ክትኮን ኣለካ። ኣመና ነግ ፈረግ ምባል ጽቡቕ ኣይኮነን። ሓቂ ዶ ክዛረብ፣ ምስ ረኣኹዋ በቃ ፈትየያ። መልእኽተይ ገዲፈ ካብ ንዓኻ ነብሰይ ተመንየ። ሓንቲ መዓልቲ እውን ዘኪረካ ኣይፈልጥን። ቅጫይ ዘብስል ነይረ ኮይኑ እውን ዝሰለጠኒ ዝመስል። ፈትያትኒ ኣላ፣ ኣነ እውን ፈትያ ኣለኹ። ብጌጋ እውን ምሳይ ኮላ ዘኪራትካ ኣይትፈልጥን። ካብ ኮነ ክልቴና ካብ ተፋተና እንተ ትገድፈለይ ኣይምሓሸን? ምስ በለ ሮቤል፣ ሄኖክ ብዘይ ልቡ ኡይ በለ። ኣብ ዓለም ዘሎ ጸርፊ እውን ኣዝኒቡሉ ምስናይ ሕርቃኑ ካብቲ ከባቢ ተሰውረ። ኣብ መደቀሲ ክፍሊ ተዓጽዩ ናይ ሓዘን መዓልታት ኣወጀ። ኣይበልዕ ኣይሰትን በለ። ንሱ ኣብ ሓዘን ከሎ ግና ሮቤልን ልዋምን ፍቑራት ኮይኖም ፍቕሮም የስተማቕሩ ነበሩ። ሮቤል ፈጺሙ ብዛዕባ ሄኖክ ንልዋም ኣይነገራን። ልዋም እውን ሄኖክ ከም ዘፍቅራ ዋላ ሓደ ኣፍልጦ ኣይነበራን። ምናልባት ልዋም ንሮቤል ኢላ ዝተፈጠረት ዶ ትኸውን? ግን ድማ ከም ሰብ ከፍቅራ ይኽእል ይኸውን። እንተኾነ መልእኽቱ በግባቡ ከብጽሓሉ ምስ ተገብአ፣